15 ጉንበት ሃገራዊ መዓልቲ ምግራብ እንሓርሶ ስቡሕ ዘይንሓርሶ ልሙዕ ንዝብል ቴማ ብዘንጸባርቕ ዝተፈላለየ መሰናድኦታት ተዘኪራ። ነቲ ስነ ስርዓት ዝተኸታተለ ሃብቶም ፍረዝጊ ንዘደለዎ ጸብጻብ ኣዲብ ዓብዱ ከቕርቦ እዩ። 15 ጉንበት ሃገራዊ መዓልቲ ምግራብ ላዕለዎት ሰበ ስልጣን መንግስትን ግንባርን ከምኡውን ካልኦት ዕዱማት ኣብ ዝተረኽብሉ እንሓርሶ ስቡሕ ዘይንሓርሶ ልሙዕ ብዝብል ቴማ ኣብ ኣስመራ ቀጽሪ ኤክስፖ ብዝተፈላለየ መሰናድኦታት ተኸቢራ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ መኽፈቲ ቃል፣ ውሕስነትን ቀጻልነትን ኣግራብን እንስሳ ዘገዳምን ንኽረጋገጽ ዓመታዊ ዝካየድ ናይ ምግራብ መደባትን ንጥፈታት ምዕቃብ ማይን ሓመድን ካብቲ ዝረአ ብርሰት ዝተዓጻጸፈ ክኸውን ከም ዝግባእ ብምዝኽኻር፣ ኣብ ምክትታል፣ ምዕቃብን ምስሳን ኣግራብን ኩሎም ኣካላት መንግስቲ፣ ትካላትን ህዝብን ብውህደት ክሰርሑ ጸዊዑ። ኣስዒቡ ሚኒስተር ኣረፋይነ፣ ህዝቢ ጎኒ ጎኒ እቲ ዘሰላስሎ ማእቶታዊ ንጥፈታት ንቕሓቱ ብምብራኽ፣ ቆጣቢ ተጠቃምነት ጸዓት ንኸዘውትር፣ ትኪ ኣልቦ መጎጎ ናይ ምትእትታው ስርሓት ብዝለዓለ ክደፍኣሉ ከም ዝግባእ ኣገንዚቡ። ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃ ጋርዛ ብግድኡ፣ ብሰንኪ ዘይውሕሉል ኣጠቓቕማ ሃብቲ ገረብ ሃገርና ከቢድ ሃስያ ወሪድዎ ምህላው ብምንጻር፣ ነዚ ንምፍዋስን ናብ ንቡር ንምምላስን ብተሳትፎ ህዝብን ህዝባዊ ሰራዊትን ሓያል ጻዕርታት ይሰላሰል ከም ዘሎ፣ እንተኾነ ግን እቲ ጻዕሪ ምሉእ ክኸውን ቀረብ ውሕስነት ጸዓት ኣብ ምርግጋጽ ገና ዕቱብ ዕማም ከም ዝጽበ ሓቢሩ። ኣብቲ ስነ ስርዓት ንጥፈታት ምግራብን ምዕቃብ ማይን ሓመድን፣ ዕቃበ ሕሩም ሕዛእትን እንስሳ ዘገዳምን፣ ከምኡውን ተርእዮ ብርሰት ኣግራብ ዝምልከት ጸብጻብ በብዞብኡ ክቐርብ እንከሎ፣ ተሳተፍቲ ዝቐርብ ጸብጻባት መደባት ምግራብ ካብ ዝጅምር ተበጺሑ ንዘሎ ምዕባለታት ብንጹር ከጠቓልል፣ ንዘይሕጋውያን ነጋዶ ዘተባብዕ መስርሕ ፍርዲ ዳግመ ግምት ክግበረሉ፣ ናይ ምግራብ ስርሓት ብመንጽር ምጽዳቕ ክረአ፣ ምክትታል ሕሩም ሕዛእቲ ክሕይል ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። ሚኒስተር ሕርሻ ኣቶ ኣረፋይነ በርሀ ብዘስምዖ መዕጸዊ ቃል፣ ንልዑል ተሳታፍነት ደቂ ኣንስትዮ ኣብ ማእቶታዊ ንጥፈታት ምዕቃብ ማይን ሓመድን ምስራሕ ትኪ ኣልቦ መጎጎን ብምምጓስ፣ ፈልሲ ናይ ምፍላስ ዓቕሚ ብምዕባይ ቁጽሪ ዝጸድቕ ኣግራብ ከም ዝዓቢ ክግበር፣ ዝቐርብ ጸብጻባት ምስ ናይ ዝሓለፈ ዓመታት ብምንጽጻር ብስእሊ ዝተሰነየ ክኸውን ኣዘኻኺሩ። ኣብቲ ኣጋጣሚ ብናይ ክብሪ ዕዱማት ኣብ ቀጽሪ ኤክስፖ ኣግራብ ክትከል እንከሎ፣ ኣብ ምፍላስ፣ ምትካል፣ ምክንኻን ኣግራብ ከምኡውን ምስራሕ ትኪ ኣልቦ መጎጎ ልዑል ኣበርክቶ ዝገበሩ ትካላትን ውልቀ ሰባትን ሽልማትን ወረቐት ምስክርን ክዕደል እንከሎ፣ ምምሕዳር ዞባ ደቡብ ኣብ ንጥፈታት ምግራብን ምክንኻን ሕሩም ሕዛእትን እንስሳ ዘገዳምን ብዘመዝገበቶ ዓወት ብደረጃ ሃገር ሽልማት ድማ ካብ ሚኒስተር ሕርሻ ኣቶ ኣረፋይነ በርሀ ተቐቢላ።